ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 27 ታሕሳስ ቀትሪ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ብቐንዲ ነጥብታቱ ክፍልም። ኣመሓዳሪ ዞባ ማእከል ምስ ወከልቲ ህዝቢ ንኡስ ዞባ ሰረጫ ኣብ ትግባረ መደባት ልምዓት ዘትዩ። ምሕያል ስልሳዊ ዝምድና ወለዲ ኣብ ምርግጋጽ ብቕዓት ትምህርቲ ወሳኒ ምዃኑ ተገሊጹ። ዕሙር ንግዳዊ ምንቅስቓስ ከተማ ኣቑርደት ኣብ መነባብሮ ነበርቲ እወታዊ ጽልዋ ፈጢሩ። ፕረዚደንት ትራምፕ ኣብ ዒራቕ ዘይተኣወጀ ምብጻሕ ፈጺሙ። ሩስያ ሓድሽ ዘማዕበለቶ ኣጽዋር ናብ መሳርዕ ሓይልታት ምክልኻላ ክትጽንብር ምዃና ኣፍሊጣ። ሶርያ መጥቃዕቲ ሚሳይል እስራኤል ከም ዘበርዓነት ሓቢራ። ዝርዝራት ዜና። ከም ኣካል ናይቲ በብእዋኑ ኣብ መንጎ ህዝብን ኣካላት መንግስትን ዝካየድ ርክባት፣ ኣመሓዳሪ ዞባ ማእከል ትማሊ ምስ ወከልቲ ህዝቢ ንኡስ ዞባ ሰረጀቓ ኣብ ትግባረ መደባት ልምዓት ዘትዩ። ንጸብጻብ ወኪል ኤሪና ዮናታን የዕብዮ፣ ዳናይት ገብረሂወት። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ብ25 ታሕሳስ ምስ ወከልቲ ህዝቢ ንኡስ ዞባ ሰረጀቓ ኣብ ኣድማዕነት ትግባረ መደባት ልምዓት ዘትዩ። ውሕስነት መግቢ ንምርግጋጽ ዝካየድ ዕማም ብስነ ፍልጠትን ቴክኖሎጂን ምስ ዝስነ ዝያዳ ኣድማዒ ከም ዝኸውን ዝገለጸ ሜጀር ጀነራል ሮሞዳን፣ ህዝቢ በብኸባቢኡ ግቡእ ኣጠቓቕማ መሬትን ባህርያዊ ጸጋታትን ክኽተልን ሃብቲ ገረብ ክዕቅብን ሓድሽ ክተክልን ብመደብ ክስርሓሉ ምዃኑ ገሊጹ። ኣብ 2018 ክትግበር ተወጢኑ ዝነበረ መደባት ምግራብን ምዕቃብ ማይን ሓመድን ብልዑል ተሳትፎ ህዝቢ ካብ ዝተሰላሰሉ መደባት ምንባሩ ዝጠቐሰ ኣካያዲ ስራሕ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ኣብ መስርሕ ትግባረ ዘለዉ መደባት ንምዕዋት ህዝቢ ከም ወትሩ ብሓያል ውዳበ ተሳትፎኡ ከዕዝዝ ኣዘኻኺሩ። ኣብ መዳይ ጥዕና ብዝተኻየደ ጎስጓሳት ኣብ ክንክን ቅድምን ድሕርን ሕርሲ፣ ከምኡ እውን ወለንታዊ ምኽርን ማዕዳን ኣፍልጦ ህዝቢ እናዓበየ ይመጽእ ከም ዘሎ፣ ከም ውጽኢቱ ድማ ሞት ኣዴታትን ህጻናትን እናንቆልቆለ ከም ዝመጸ፣ ኮም ዝሰረቱ መደባት ጽሬት ድማ ዝምስገን ውጽኢት ከም እተረኽቦ ኣብሪሁ። ኣብ መደምደምታ ንኣተዓዳድላ መሬት ጤሳን ቅጥዕታቱን ዝምልከት መብርሂ ብክፍሊ መሬትን ኣከባብን ተዋሂቡ። ተሳተፍቲ ብወገኖም፣ ሚኒስትሪ ጥዕና ኣብ ጽሬት ዝስተ ማይ ምክትታሉ ክሕይል፣ መስመራት ኣውቶቡስ ክጣጣሕ፣ ዕደላ መሬት ጤሳ ክቀላጠፍ፣ ኣብ መስርሕ ምምሃርን ምስትምሃርን ዘሎ ድኽመታት ድማ ጠመተ ክግበረሉ ተላብዮም። ምሕያል ስሉሳዊ ዝምድና ወለዲ፣ ተምሃሮን መምሃራንን ኣብ ምርግጋጽ ብቕዓት ትምህርትን ዕቤት ውጽኢት ተምሃሮን ወሳኒ ስለ ዝኾነ ብዝለዓለ ክስርሓሉ ከም ዝግባእ ተገሊጹ። ነዚ ዝገለጹ ኩነታት ኣብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ዝርከቡ ኣባላት መበል 32 ዙርያ ሃገራዊ ኣገልግሎት ንምዕዛብ ብ23 ታሕሳስ ናብ ሳዋ ዝወረዱ ኣባላት ኮሚተ ወለድን ኣካላት መንግስትን ንኡስ ዞባ ሓጋዝ ንኤሪና ኣብ ዝሃብዎ ሓበሬታ እዩ። ካብ መበል 28 ዙርያ ኣትሒዞም ደረጃን ብቕዓትን ደቆም ተምሃሮኦምን ንምግምጋምን ንምክትታልን ዓመታዊ ከም ውጥን ስራሕ ብምሓዝ ብስሩዕ ናብ ሳዋ ክወርዱ ምጽንሖም ዝሓበሩ እቶም ወሃብቲ ርእይቶ፣ ኣብ ውጽኢት ናይቶም ተምሃሮ ኣስተዋጽኦ ከም ዘለዎ ኣብሪሆም። ሓላፊ ኣሃዱ ኣካዳሚያዊ ጉዳያት ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ምሕረተኣብ ገብረስላሴ ኣብ ዝሃቦ ሓበሬታ፣ ኣብ መንጎ ቤት ትምህርቲ ዋርሳይ ይከኣሎን ማእከል ስልጠና ሃገራዊ ኣገልግሎትን ዘሎ ስጡምን ተመላላእን ምውህሃድ፣ ህላወ ናይ 24 ሰዓታት ኣገልግሎት ኤሌክትሪክሲቲ፣ ከምኡውን ልዑል ተወፋይነት መምሃራን ንዕዉት መደባት ንኽዕመም ዓቢ ኣበርክቶ ከም ዘለዎ ብምግላጽ፣ ኩነታት ተምሃሮኦምን ደቆምን ንምክትታል ንዝመጹ ድኽመታትን ብልጫታትን ብምንጽጻር ኣብ ምኽላስ ትምህርታዊ ንጥፈት ዓቢ ረብሓ ከም ዘለዎ ኣነጺሩ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ኣብ ዝሃበቶ ሓበሬታ፣ ዕላማ ዑደቶም ደቆም ንምትብባዕ ካብቲ ዝርከብ ውጽኢት ብምብጋስ ድማ ንዝለዓለ ዓወት ብሓባር ንምስራሕ ከም ዝኾነ ገሊጻ። ንኣድማዕነት ኣብ ጽላት ትምህርቲ ዝግበር ዘሎ ወፍሪ ተሳትፎ ሕብረተሰብ ብሓፈሻ፣ ናይ ተምሃሮ ወለድን መምሃራንን ድማ ብፍላይ ክሕይል ሓላፊ ኣብያተ ትምህርቲ ኣብ ንኡስ ዞባ ተሰነይ መምህር ሱራፊኤል ክፍለገርግሽ ጸዊዑ። ንኤሪና ኣብ ዝሃቦ ሓበሬታ መምህር ሱራፌል፣ ኣብቲ ንኡስ ዞባ ኣብ ነፍሲ ወከፍ ምምሕዳር ከባቢ ኣብያተ ትምህርቲ ተደኪነን እኹል ዓቕሚ መምሃራን ተመዲብለን ከም ዘሎ ብምግላጽ፣ ንብቕዓት ተምሃሮ ዝዕንቅፉ ተርእዮታት ብግቡእ ተለልዮም ንኽውገዱ ወለዲ ብዝለዓለ ክነጥፉ ኣተሓሳሲቦም። ኣብዚ እዋን እዚ ኣብቲ ንኡስ ዞባ ኣብ 30 ኣብያተ ትምህርቲ ልዕሊ 21,000 ተምሃሮ ትምህርቶም ይከታተሉ ከም ዘለዉ፣ ደቂ ኣንስትዮ ድማ 44 ሚእታዊት ከም ዝሽፍና ብምብራህ፣ ገና ክመሃሩ እናተገብኦም ካብ መኣዲ ትምህርቲ ዝረሓቑ ኣስታት 8,000 ቆልዑ ስለ ዘለዉ፣ ነዚኦም ናብ መኣዲ ትምህርቲ ንምምላስ ሕብረተሰብ ብዕቱብ ክሰርሓሉ ጸዊዑ። መምህር ሱራፌል ክፍለ ገርግሽ ኣብ መደምደምታ፣ ዓወት ውጽኢት ጻዕርን እሩም ዲሲፕሊንን ምዃኑ ብምግላጽ፣ ወለዲ ኣብ ምምእዛንን ምትብባዕን ደቆም ጸቒጦም ክሰርሑ ተላብዮም። ኣባላት ኮሚተ ወለዲ ኣብ ዝሃብዎ ሓበሬታ፣ ተሳታፍነት ተምሃሮ ከምቲ ትጽቢት ዝግበረሉን ማዕረቲ ዝተዋደደ ትካላት ትምህርትን ስለ ዘየለ፣ ነዚ ክብ ንምባል ውሁድ ስራሕ ክሕይል ተላብዮም። ነበርቲ ኣቑርደት ኣብ ከተማኦም ዝረአ ዘሎ ዕሙር ንግዳዊ ምንቅስቓስ ናይ ስራሕ ዕድላት ብምፍጣር ኣብ መነባብሮኦም እወታዊ ጽልዋ ይገብር ከም ዘሎ ሓቢሮም። ኤሪና ዝተወከሰቶም ነበርቲ እታ ከተማ ኣብ ርእሲ እቲ ኣብ ማእከል ጀራዲን ምድኳና ካብ ዝተፈላለየ ከባቢታት ዞባ ጋሽ ባርካን ሃገርን ዝመጹ ነጋዶን ንብረትን እተአንግድ ብምዃና፣ ምስቲ ተፈጢሩ ዘሎ ትስፉው ናይ ሰላም ሃዋሁ ንግዳዊ ንጥፈታታ ኣብ ምምዕባል ድርኺት ተፈጢሩ ከም ዘሎ ኣረዲኦም። ዓመት ምሉእ ዘየቋርጽ ፍርያት ጀራዲን ከም ዘለዋ፣ ምስ ብዝሒ ጥሪትን ምህርቲ ሕርሻን ተደሚሩ ብንግዳዊ ዓይኒ ተጠማቲት ገይርዋ ከም ዘሎ፣ ከም ውጽኢቱ ኸኣ ኣብ ዋጋታት ርኡይ ለውጢ መጺኡ ከም ዘሎ ገሊጾም። እቶም ወሃብቲ ርእይቶ ኣብ መወዳእታ፣ ዘሎ ንግዳዊ ምልውዋጥ ዓሚሩ ንምዕባለ ከተማኦም መነባብሮ ህዝብን ብዝለዓለ ንኸገልግልን ዝምልከቶም ኣካላት ዕቱብ ጻዕሪ ክገብርሉ ተላብዮም። ገዲም ተጋዳላይ ኮሎኔል የማነ ተስፋሚካኤል ባዱ ትማሊ 26 ታሕሳስ ኣብ መበል 68 ዕድሚኡ ብሕማም ተሰዊኡ። ኣብ ለካቲት 1976 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ የማነ፣ ኣብ ገድላዊ ህይወቱ ብዝተፈላለየ ጽፍሕታት ሓላፍነት ክሳብ ብደረጃ ማእከልነት ኮሚሽን መጓዓዝያ፣ ድሕሪ ናጽነት ድማ ሓላፊ ሎጂስቲክስ መጓዓዝያ ሚኒስትሪ ምክልኻል፣ ሓላፊ ፋብሪካ ሓጺን ኦሮታ፣ ከምኡውን ሓላፊ ባቡር ምድሪ ኤርትራ ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ኮሎኔል የማነ ተስፋሚካኤል በዓል ሓዳርን ኣቦ ክልተ ውሉዳትን እዮም። ስነ ስርዓት ቀብሩ ድማ ጽባሕ 28 ታሕሳስ ሰዓት 4 ድሕሪ ቀትሪ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ መጓዓዝያን መራኸቢታትን ብመስዋእቲ ኮሎኔል የማነ ተስፋሚካኤል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ፈተውቱን መቓልስቱን ጽንዓት ይምነ። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ትማሊ 26 ታሕሳስ ኣቐዲሙ ዘይተኣወጀ ሃንደበታዊ ምብጻሕ ኣብ ዒራቕ ኣካይዱ። ፕረዚደንት ትራምፕ ኣብዚ ዑደቱ ብዘይካቲ ምስ ቀዳማይ ሚኒስተር ዓደል ዓብዱል ማህዲ ዝገበሮ ናይ ቴሌፎን ዝርርብ፣ ምስ ዝኾነ በዓል ስልጣን መንግስቲ ዒራቕ ከይተራኸበ፣ ካብቲ ንሸነኽ ምዕራብ ካብ ከተማ ባግዳድ ዝርከብ መደበር ሰራዊት ኣሜሪካ ከም እተመልሰየን ማዕከናት ዜና ኣቃሊሐን። ቤት ጽሕፈት ቀዳማይ ሚኒስተር ዓደል ዓብዱል ማህዲ ኣብ ዘውጽኦ መግለጺ፣ ሰበ ስልጣን ኣሜሪካ ብዛዕባ ዑደት ፕረዚደንት ትራምፕ ኣቐዲሞም ከም ዝሓበርዎም ኣፍሊጡ። እንተኾነ ግን፣ ሓያሎ ፖለቲካውያን ተቓወምቲ ሓይልታት ዒራቕ ነቲ ፕረዚደንት ትራምፕ ዘካየዶ ዘይተኣወጀ ምብጻሕ ብትሪ ከም እተቓወምዎ ተገሊጹ። ኣሜሪካ ኣብ ዒራቕ ኣብ ምስልጣንን ኣገልግሎት ምኽርን ዝነጥፉ ኣስታት 5,200 ወተሃደራት ከም ዘለውዋ ጸብጻባት ይጠቕሱ። ሩስያ ካብ ሓድሽ ዓመት 2019 ኣትሒዛ ሓድሽ ዘማዕበለቶ ልዕሊ ፍጥነት ድምጺ ዝጓዓዝን ኒክለሳዊ ቦምብ ናይ ምስካም ዓቕሚ ዘለዎን ስግረ ኣህጉራዊ ባሊስቲካዊ ሚሳይላት ናብ መሳርዕ ሰራዊታ ክትጽንብር ምዃና ፕረዚደንት ቭላድሚር ፑቲን ብ26 ታሕሳስ ሓቢሩ። ኣብዚ ኣቫንጋርድ ዝተሰመየ ሚሳይል ዝተገብረ ናይ መወዳእታ ፈተነ ዝተዓዘበ ፕረዚደንት ፑቲን፣ እቲ ፈተነ ሙሉእ ብሙሉእ ዕዉት ምንባሩ ብምግላጽ፣ ሃገሩ ሓድሽ ዓይነት ስትራቴጂካዊ ኣጽዋር ወኒና ከም ዘላ ኣፍሊጡ። እዚ ሰብ መዚ ሩስያ ልዑል ፍጥነትን ብቕዓትን ከም ዝውንን ዝገለጽዎ ዘመናዊ ስግረ ኣህጉራዊ ባሊስቲካዊ ሚሳይል፣ ፕረዚደንት ቭላድሚር ፑቲን ኣብ ዝሓለፈ ወርሒ መጋቢት ኣብ ዘስምዖ መደረ፣ ሃገሩ ተማዕብሎም ከም ዘላ ካብ ዝገለጾም ስትራቴጂካውያን ኣጽዋር ሓደ ምዃኑ ጸብጻባት ሓቢሮም። እንተኾነ ግን፣ እቲ ሩስያ ተማዕብሎ ዘላ ዝተራቐቐ ስትራቴጂካዊ ኣጽዋር ካብ ኣሜሪካ ከቢድ ተቓውሞታት ይገጥሞ ከም ዘሎ ይፍለጥ። ኣሜሪካ ኣብ ምዝዛም ዝሑል ኲናት ምስ ሩስያ ካብ ዝኣተወቶ ንምምዕባል ስትራቴጂካዊ ኣጽዋር ዝምልከት ስምምዕ ክትወጽእ ከም እትኽእል እያ ተጠንቅቕ ዘላ። እዚ ሓድሽ ስትራቴጂካዊ ኣጽዋር ነቲ ምስ ሩስያ ተተፋኒኑ ዝርከብ ኪዳን ሰሜን ኣትላንቲክ ኔቶ ስግኣት ዝፈጥር ምዃኑ ወተሃደራውያን ተንተንቲ ይሕብሩ። ሩስያ ተካይዶ ዘላ ምምዕባል ስትራቴጂካዊ ኣጽዋር ኣብ መንጎ ሓያላን ሃገራት ቅድድም ምምዕባል ኣዕነውቲ ኣጽዋር ከበጋግስ ከም ዝኽእል እዮም ተንተንቲ ህሉው ኩነታት ዝገልጹ። ሶርያ ብ26 ታሕሳስ ንርእሰ ከተማ ደማስቆ ዕላማ ዝገበረ መጥቃዕቲ ሚሳይል እስራኤል ከም ዘበርዓነት ሓቢራ። እቲ መጥቃዕቲ ዕላምኡ ከይወቕዐ ከም ዝፈሸለ ዝሓበረ ሓይሊ ኣየር ሶርያ፣ መቐጸልታ ናይቲ እስራኤል ኣብ ልዕሊ ሃገሩ ከተካይዶ ዝጸንሐት ተጻባኢ ስጉምትታትን ምግሃስ ልእላውነትን ምዃኑ ኣፍሊጡ። ይኹን እምበር፣ እስራኤል ብዛዕባ እቲ ሓይሊ ኣየር ሶርያ ዝሃቦ መግለጺ ዛጊት ወግዓዊ መግለጺ ኣይሃበትን። ሶርያ ቅድሚ ወርሒ እውን ተመሳሳሊ ዕላማ ከም ዝነበሮን ዝገለጸቶ ሚሳይል እስራኤል ከም ዘፍሸለት ምሕባራ ኣይርሳዕን። እስራኤል ኣብ ዝተፈላለየ ከባቢታት ሶርያ ኣብ ልዕሊ ዝርከብ ዒላማታት ብእተካይዶ ደብዳብ ነፈርትን ሚሳይላትን ንዋታዊ ዕንወት ክወርድ ምጽንሑ ጸብጻባት ይሕብሩ። ሽበራዊ ሓይሊ ቦኮ ሓራም ኣብ ሰሜናዊ ምብራቕ ናይጄርያ ኣብ ልዕሊ ቃፍላይ ሰራዊት እታ ሃገር ብዘካየዶ ናይ ደባይ መጥቃዕቲ ብውሕዱ 13 ኣባላት ሰራዊት ከም ዝተቐትሉ ማዕከናት ዜና ብ26 ታሕሳስ ኣቃሊሐን። እቲ ብ24 ታሕሳስ ዝተፈጸመ መጥቃዕቲ ንርእሰ ከተማ ዞባ ቦርኖ ዝኾነት ከተማ ማይዱጉሪ ምስ ርእሰ ከተማ ዞባ ዩቤ ዝኾነት ከተማ ዳማቱሩ ኣብ ዘራኽብ ቀንዲ መስመር ጽርግያ ከም እተኻየደ እዮም ተገሊጹ። ኣብ ተመሳሳሊ ዕለት እቲ ሽበራዊ ጉጅለ ኣስታት 20 ኪሎ ሜተር ካብ ከተማ ዳማቱሩ ርሒቑ ኣብ ልዕሊ ዝርከብ መዓስከር ሰራዊት እታ ሃገር መጥቃዕቲ ከም ዝፈጸመ ኣፈኛ ሚኒስትሪ ምክልኻል ናይጄርያ ሓቢሩ። በቲ መጥቃዕቲ 17 ኣባላት ሰራዊትን ዓሰርተታት ኣባላት እቲ ሽበራዊ ሓይልን ከም እተቐትሉ ድማ ኣረዲኡ። እቲ መጥቃዕትታት ሽበራዊ ሓይሊ ቦኮ ሓራም ኣብቲ ቀንዲ ዕርዲ ኮይኑ ዘሎ ሰሜናዊ ምብራቕ እታ ሃገር ዘለዎ ጽልዋ እናሃሰሰ ይመጽእ ከም ዘሎ ናይ ተስፋ ምቑራጽ መጥቃዕትታት ክፍጽም ከም ዝጀመረ ኣፈኛ ሚኒስትሪ ምክልኻል ናይጄርያ ሓቢሩ። ሩስያ ንጽላት ጸዓትን ምክልኻልን ዩክሬን ዕላማ ዝገበረ ተወሳኺ እገዳ ከም ዘጽንዐት ብ26 ታሕሳስ ሓቢራ። ማዕከናት ዜና ንመግለጺ ቀዳማይ ሚኒስተር ዲሚትሪ መድቨደቭ ብመጥቃዕቲ ኣብ ዘቃልሖ ሓበሬታ፣ ሩስያ ኣብ ልዕሊ 250 ዜጋታትን ሸውዓተ ኩባንያታትን ዩክሬን እገዳ ኣጽዲቓ ኣላ። እቶም ተኣጊዶም ዘለዉ ውልቀ ሰባትን ኩባንያታትን ኣብ ቁጠባ ዩክሬን ብሓፈሻ፣ ጽላታት ጸዓትን ምክልኻልን ድማ ብፍላይ ልዑል ኣበርክቶ ከም ዝነበሮም ዝሕብሩ ጸብጻባት፣ እቲ ስጉምቲ ኣብ ልዕሊ ቁጠባ እታ ሃገር ኣሉታዊ ሳዕቤን ከም ዝህልዎ ኣረዲኦም። ሩስያ ነዞም ሓደስቲ ደሚርካ ብጠቕላላ 567 ዜጋታትን 75 ኩባንያታትን ዩክሬን ኣጊዳ ከም ዘላ እዩ ዝግለጽ። እዚ ተወሳኺ እገዳ ኣብዚ እዋን እዚ ኣብ መንጎ ክልቲኤን ሃገራት ተፈጢሩ ንዘሎ ወተሃደራዊ ዘይምቅዳው መሊሱ ከጋድዶ ከም ዝኽእል ይእመት። ሩስያ ዝሓለፈ ወርሒ ሕዳር ማያዊ ግዝኣታ ከም ዝጠሓሳ ዝገለጸተን ሰለስተ መራኽብ ዩክሬን ድሕሪ ምሓዛ፣ እቲ ዘይምቅዳው ከም ዝነሃረ ጸብጻባት ይሕብሩ። ኣብ ልዕሊ ሩስያ ዘጽንዐቶ እገዳ ን3 ዓመታት ክናዋሕ ዝሓለፈ ወርሒ ሰነ ዝተወሰነ ዩክሬን፣ ነዚ ብሩስያ ዝተወስደ ሓድሽ ስጉምቲ ኣመልኪታ ዛጊት መልሰ ግብሪ ኣይሃበትን ዘላ። ሰሜንን ደቡብን ኮርያ ንክልቲኤን ዘራኽብ ፕሮጀክት መስመራት መጓዓዝያ ምድሪ ንምህናጽ ኣቐዲመን ዝኣተወኦ ስምምዕ ብ26 ታሕሳስ ብወግዒ ኣበጊሰንኦ። ኣብቲ ካብ ወተሃደራዊ ህላወ ነጻ ዝኾነ ከባቢ ዝተኻየደ ስነ ስርዓት፣ ላዕለዎት ሰብ መዝን ወከልቲ ክልቲኤን ኮርያታት፣ ውድብ ሕቡራት ሃገራት፣ ቻይናን ሩስያን ከም እተረኽቡ ዘመልክቱ ጸብጻባት፣ መርኣያ ገስጋስ ናይቲ ቅልውላው ሓውሲ ደሴት ኮርያ ንምፍታሕ ዝካየድ ዘሎ ዲፕሎማስያዊ ጻዕሪ ምዃኑ ኣረዲኦም። ሰሜንን ደቡብን ኮርያ ካብ 1953 ተዓጺኑ ዝጸንሐ መስመር መጓዓዝያ ምድሪ ንምሕዳስን ዳግም ንምኽፋትን ዘኽእል ስምምዕ ዝሓለፈ ወርሒ ጥቅምቲ ከም እተሰማምዓ ይግለጽ። እቲ ፕሮጀክት መስመራት መካይንን ባቡር ምድርን ከም ዘጠቓልል ተፈሊጡ ኣሎ። ይኹን እምበር፣ መስርሕ ህንጸት እቲ ፕሮጀክት ሕቡራት ሃገራት ኣብ ልዕሊ ሰሜን ኮርያ ኣጽኒዕዎ ዘሎ እገዳ ክሳብ ዝለዓል ከም ዘይጅመር ተሓቢሩ። ሰሜን ኮርያ ኒክለሳዊ ንጥፈታታ ሙሉእ ብሙሉእ ክሳብ ዘየቋረጸቶ፣ ኣብ ልዕሊኣ ጸዲቑ ዘሎ እገዳ ከም ዘይለዓል ኣሜሪካ ትሕብር። ብ23 ታሕሳስ ህይወት ኣማኢት ሰባት ዝቐዘፈ ሓደጋ ሱናሚ ዘስዓበ ነትጒ እሳተ ጎመራዊ እምባ ኣናክ ካራካታው መሊሱ ብምንታጉን ዝመኸኸ ኣኻውሕ ብምጥፍኡን መንግስቲ ኢንዶኔዥያ ብ27 ታሕሳስ ዝለዓለ ናይ መጥቃዕትታት ኣዋጅ ኣውጺኡ ኣሎ። መሰረት እቲ ኣዋጅ፣ ብከባቢ እቲ እሳተ ጎመራዊ እምባ ዝካየድ ዝነበረ በረራታት ብምሉኡ ናብ ካልእ መስመር ክቕየር እንከሎ፣ ዜጋታትን በጻሕትን ድማ ካብቲ እምባ 5 ኪሎ ሜተር ክርሕቁ ትእዛዝ ተመሓላሊፉ ኣሎ። ምንታጉ ናይቲ እሳተ ጎመራዊ እምባ ኣብ ትሕተ ባሕሪ ምህማም መሬት ከም ዘስዓበ ዝሕብሩ ክኢላታት ኢንዶኔዥያ፣ ተወሳኺ ነትጒ ዝኸበደ ሓደጋታት ብምስዓብ ተወሳኺ ሓደጋ ሱናሚ ከየኸትል ዘስግእ ምዃኑ ይሕብሩ ኣለዉ። በቲ ብ23 ታሕሳስ ዝተኸስተ ሓደጋ ሱናሚ 430 ከም ዝሞቱን ልዕሊ 150 ደሃዮም ጠፊኡ ከም ዘሎን ጸብጻባት ይጠቕሱ። ብዓንኬላዊ ሓዊ ኣብ ዝፍለጥ ብተኸታታሊ ነትጒ እሳተ ጎመራ፣ ምንቅጥቃጥ ምድርን ካልእ ምስ ትሕተ ምድራዊ ምንቅስቓስን ዝተሓሓዝ ሓደጋታትን ኣብ ዝኽሰተሉ ከባቢታት ሰላማዊ ውቅያኖስ እትርከብ ኢንዶኔዥያ፣ በቲ ሓደጋታት ከቢድ ሰብኣዊ፣ ንዋታውን ኣከባቢያውን ዕንወት ክወርድ ምጽንሑ ይግለጽ። ምብራቓዊ ሸነኽ ሩስያ ብክቱር ውርጭን ቀዝሕን ከም እተጠቕዐ ማዕከናት ዜና ኣቃሊሐን። ኣብቲ ከባቢ መጠን ዛሕሊ ናብ ኣሉታ 30 ዲግሪ ሴንቲግሬድ ወሪዱ ከም ዘሎ ዝሕብሩ ጸብጻባት፣ ብሰንኩ ማሕበረ ቁጠባዊ ጸገማት ተፈጢሩ ከም ዘሎ ኣረዲኦም። እቲ ኩነታት ኣየር ነዚ ሳልስቲ እዚ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ኣብ ነበርቲ ተወሳኺ ጸቕጢ ክፈጥር ከም ዝኽእል ሓቢሮም። ኣብ ምብራቓዊ ሸነኽ ሩስያ ብቅንያት ሓድሽ ዓመት ብርቱዕ ዛሕሊ ከም ዘጋጥም ዝገለጹ ጸብጻባት፣ ኣብ ገለ እዋናት መጠን ዛሕሊ ክሳብ ኣሉታ 55 ዲግሪ ሴንቲግሬድ ከም ዝወርድ ይጠቕሱ። ዜና በዚ ዛዘም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘንበልኩም ሚካኤል ሓድጉ። ኣብ መንጎ ሰለስተ ንኡሳን ዞባታት ዞባ ማእከል ማለት ሰረጀቓ፣ ጋላ ነፍሒ፣ በሪኽ ክካየድ ዝቐነየ ውድድራት ኣትሌቲክስ ዝሓለፈ ሰሉስ 25 ታሕሳስ ኣብ ስታድዮም ኣስመራ ተዛዚሙ። ኣብ ዝተኻየደ ውድድራት ድማ ዕዉታት ዝኾኑ ኣብ 100 ሜትሮ ደቂ ኣንስትዮ ቀዳመይቲ ሄርሜላ ገዛኢ በሪኽ፣ ካልኣይቲ ሰላማዊት ሳሙኤል ሰረጀቓ፣ ሳልሰይቲ ሄርሜላ ሰመረ በሪኽ። ካብ ደቂ ተባዕትዮ ቀዳማይ ክብረኣብ ዘወንጌል ሰረጀቓ፣ ካልኣይ ነቢል ሙሳ ጋላ ነፍሒ፣ ሳልሳይ ናሆም ሰሎሞን ጋላ ነፍሒ። ኣብ 400 ሜትሮ ደቂ ኣንስትዮ ቀዳመይቲ ሄርሜላ ገዛኢ በሪኽ፣ ካልኣይቲ ሉካ ዘካርያስ ሰረጀቓ፣ ሳልሰይቲ ባና ጎይትኦም በሪኽ። ካብ ደቂ ተባዕትዮ ድማ ቀዳማይ ፊልሞን ዘረ በሪኽ፣ ካልኣይ ነቢል ሙሳ ጋላ ነፍሒ፣ ሳልሳይ ናኦድ ሳይሞን ጋላ ነፍሒ። ኣብ 800 ሜትሮ ደቂ ኣንስትዮ ቀዳመይቲ ደሊና ዳዊት ሰረጀቓ፣ ካልኣይቲ ዳናይት ሚካኤል ጋላ ነፍሒ፣ ሳልሰይቲ ብርሃና ተስፋገርግሽ ሰረጀቓ። ካብ ደቂ ተባዕትዮ ቀዳማይ ቴድሮስ ዮውሃንስ ጋላ ነፍሒ፣ ካልኣይ ኣብርሃም ደሳለ በሪኽ፣ ሳልሳይ መድሃኔ ከሰተ ሰረጀቓ። ኣብ 1500 ሜትሮ ደቂ ኣንስትዮ ቀዳመይቲ ኣድያም ይሕደጎ ጋላ ነፍሒ፣ ካልኣይቲ ሰምሃር መኮነን ጋላ ነፍሒ፣ ሳልሰይቲ ሰገን ተስፋጋብር ሰረጀቓ። ካብ ደቂ ተባዕትዮ ቀዳማይ ኣማኑኤል በርሀ ጋላ ነፍሒ፣ ካልኣይ ኣብርሃም ደሳለ በሪኽ፣ ሳልሳይ ፊልሞን ተስፋይ ሰረጀቓ። ብውህሉል ነጥቢ ንኡስ ዞባ ጋላ ነፍሒ ጎብለል ናይቲ ውድድር ክትከውን ከላ፣ ዕዉታት ዝተዳለወለን ናይ ዋንጫን መዳልያን ሽልማት ካብ ኢድ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮምን ወሲዶም። ንኡሳን ዞባታት በሪኽ፣ ሰረጀቓን ጋላ ነፍሕን ከም በዓል ተኽለማርያም መድሕን፣ ኣብራር ዑስማን፣ ኣማኑኤል መሰል፣ ኣሮን ክፍለን የማነ ሃይለስላሰን ዝኣመሰሉ ኦሎምፒካውያን ኣትለታት ዘፍረያ ንኡሳን ዞባታት እየን። ስፖርታዊ ንጥፈታት ኣብያተ ትምህርቲ ዞባ ማእከል ዝሓለፈ ሰሉስ ብዝተፈላለየ ጸወታታት ቀጺሉ ነይሩ። ኣብዚ ተምሃሮ ካልኣይ ደረጃ ኣብያተ ትምህርቲ ዘካየዶ ዘሎ ውድድራት ኣብ ኩዕሶ እግሪ ደቂ ኣንስትዮ ባርካን ኢብራሂም ሱልጣን 4 ብ1፣ ኣብ ናይ ደቂ ተባዕትዮ ድማ ሰማእታት ደብረጽዮን ቅድስቲ ማርያም 3 ብ0። ኢብራሂም ሱልጣን ንባርካ 3 ብ2፣ ኣስመራ ሓፈሻዊ ንኢሳቅ ተወልደመድህን 1 ብ0። ኣብ ውድድራት ኩዕሶ መርበብ ደቂ ኣንስትዮ ቀይሕ ባሕሪ ንድያ፣ ሰማእታት ንኣስመራ ሓፈሻዊ፣ ባርካ ንኢብራሂም ሱልጣን ብተመሳሳሊ ውጽኢት 2 ብ0 ክረትዐ እንከለዋ፣ ኢሳቅ ተወልደመድህን ንደብረጽዮን ቅድስቲ ማርያም 2 ብ1። ካብ ደቂ ተባዕትዮ ቀይሕ ባሕሪ ንድያ፣ ኣዱሊስ ንደቕሰብ፣ ጻዕዳ ክርስትያን ንሚና በዘራይ፣ ኢሳቅ ተወልደመድህን ንደብረጽዮን ቅድስቲ ማርያም፣ ኣስመራ ሓፈሻዊ ንሰማእታት፣ ኢብራሂም ሱልጣን ንባርካ 2 ብ0 ረቲዐነን። ኣብ ኩዕሶ ሰኪዔት ደቂ ኣንስትዮ ሰማእታት ንኣስመራ ሓፈሻዊ 30 ብ8፣ ደብረጽዮን ቅድስቲ ማርያም ንኢሳቅ ተወልደመድህን 29 ብ12፣ ባርካ ንሓርነት 35 ብ6፣ ቀይሕ ባሕሪ ንኢብራሂም ሱልጣን 14 ብ7፣ ቀይሕ ባሕሪ ንኢብራሂም ሱልጣን 14 ብ7። ኣብ ናይ ደቂ ተባዕትዮ ድማ ሰማእታት ንኣስመራ ሓፈሻዊ 45 ብ13፣ ደብረጽዮን ቅድስቲ ማርያም ንኢሳቅ ተወልደመድህን 49 ብ35፣ ሓርነት ንጻዕዳ ክርስትያን 33 ብ21፣ ቀይሕ ባሕሪ ንባርካ 39 ብ38 ዝኾነ ውጽኢት ረቲዐነን ኣለዋ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።